وفي الآخرة حسنة وقنا عذاب النار. ادخلنا الجنة مع الشهداء الأبرار. اللهم إنا نسألك إيمانا دائما وحلالا طيبا وعقلا كاملا ولسانا ذاكرا. نسألك دوام النجاة من كل بلاء برحمتك يا أرحم الراحمين يا رب. ዝሓመሙ ፈውሰልና፣ ዝወፈሩ ብሰላም ይምለሰልና፣ ዝተባእሱ ዕረቐልና፣ ዝተኣሰሩ ፍትሓልና፣ ሰላም የውርደልና፣ ዘይብልና ይሃበና፣ ዘለዎም ንወስኮም፣ እቶም ዘይሃቡ ሃበሎም፣ ዝሃብካና ካብ በረከት ግበረና። ዕምርና ነዊሕ፣ ዓፍያና ሙሉእ፣ ቀልብና ሓድር ቆሪጥ። ያ ረብ፣ ሓዳር ዘይብሎምን ሓዳር ዘይብለንን ሓዳር ሃቦም። ሓዳር ዘለዎም ውላድ ሃበን። ውላድ ዘለዎም ቅሳነት ሃበን። ሰላምን ርግኣትን ቅሳነትን ኣብ ሙሉእ የውርደልና። ዝሞቱ መንግስተ ሰማያት፣ ዘለና ኸ እኽለ ማያት ኣይኽልኣና። ስኒትን ፍቕርን ይሃበና። ሰላም ክሳብ ክንደይ ከቢድ እዩ ማለተይ፣ ሓደ ግዜ ሲ ተምሃሮ ከለና ማለት እዩ፣ ሰላም ትበሃል ተፋሊጣስ ቆፀራ ጦቕ ኣቢላትኒ። ደሓር እንታይ ይብላ መጨረሹ?